سلام كبرات تخاتلتي داسني اكسترا حجاب استدالو وزيناتات اب سودان 5 ኤርትራውያንን ኢትዮጵያውያንን መንእሰያት በኃይልታ ሱዳን ከሙሩኻት ተታሒዞም ምህላዎም መግላጹ ጌታቸው ረዳ ብዛዕባቲ ኣብ ደቡብ ትግራይ ዘሎ ሓድሽ ምዕባለታት ዝምልከት ዘርጊሕዎ ዘሎ ሓበሬታን ብዛዕባ ኣላማጣት ዝርጋሕ ዘሎ ዘይተረጋገጸ ዜናታትን ኣብ ልዕሊ ካህን መርመሪ ኢማኑኤል ዝተፈጸመ መጥቃዕቲ ግብረ ሽበራዊ ተባሂሉ ተሰይሙ ምህላውን ካለን ዘጠቃለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። لعل 5 ኤርትራውያንን ኢትዮጵያውያንን መንእሰያት በኃይልታት ሱዳን ከሙሩኻት ተታሒዞም ምህላዎም ተገሊጹ። ኣብዚ ሓለፈ መዓልታት ኣብ ዝተፈላለየ ማሕበራዊ መራኸቢታት ዝተዘርግሐ ሓያሎ መንእሰያት ካብ መኪና ጽዕነት እናወረዱ ክቕጥቅጡን ክጋፍዑን ከለዉ ዘርኢ ተንቀሳቓሲ ምስሊ ኣዛረቢ ኮይኑ ክቕንን ከሎ እቶም ሰባት መብዛሕትኦም ኤርትራውያን ገለኻ ኢትዮጵያውያን ዝርከብዎም ካብ ኢትዮጵያ ነቒሎም ብሱዳን ንሊብያ ክሰግሩ ኣብ ሱዳን ዝተታሕዙ ምዃኖም ቢቢሲ ዘዘራረበን ቤተሰብ ግዳያት ኢና ዝበላ ኤርትራውያን ደቂ ኣንስትዮ ገሊጸን። ኣብ ማሕበራዊ ገጻት ኢንተርኔት ድማ ባዞም ተታሒዞም ዘለዉ መብዛሕትኦም ኤርትራውያን ምዃኖም ዝተገልጹ ገለ ኢትዮጵያውያን ዝርከብዎም ስደተኛታት ሙሩኻት ሱዳንዮም በኃይልታት ቁልጡፍ ደገፍ ወይ ዳዕመል ሰሪዕ ተታሒዞም ዝብል ዝርከቡ ኮይኑ እተን ካብቲ ተዘርጊሑ ዘሎ ቪድዮ ሰበን ዘለልያ ኤርትራውያን ቤተሰብ ግን ሙሩኻት ዘይኮኑስ ተራ ስደተኛታት ምዃኖም ኣረጋጊጸን። እቲ ቦታን ኩነታትን ናይቶም ሰባት ግን ብልክዕ ኣበይን እንታይን ምዃኑ ዛጊት ኣይተረጋገጸን ኣሎ። ብ15 ሚያዝያ 2023 ኣብ መንጎቲ ብጀነራል ዓብዱልፈታሕ አልቡርሃን ዝምራሕ ምድብ ሰራዊትን ብሕሜት ዝበሃል ወይ ጀነራል መሐመድ حمدان دوغلا زمرة حيلتات قلطف دقفن ويدعم السرع وقع دحر مولعو ستاو كونتات تهاجر نبأسك خيط كم تنح زفلاتيو انتخبتن مع كنزينا بي بي سي قالن ذهبات يمني تتبها الإيرتراويت ماتيوس زبها بعل بيتا مسعاركو كباديس آبا بسودان بيلو نبلي بيغ سقر بعلة تشعات ورا عسرت حدا كلت تشحن عسران سلستان كم استبقس خد قالت انكلا نسلست سامنتات دهايات في دحر مصنح بعلت كلت ورا عسرت خلت تشحن عسران سلستان ماتيوس نبقى دويلو بوتهدرات سودان تتحيزنا قالنا تشغلا كم زبلا غاليصا يخون بر اب حكمنا كوينم يدولو منبارم مس نغرا بشغلت انتاي هوسبيتال زئتو كونتات تفطيرو الى مسحتتتو 57 سبات منبارمن حدا كم زموتومن كلته كم زقوسولن كم زنغرا اتم حيزمم زلو سراويت دما احواتكم قديفكم ناوي كتكدو بمبال كسابتهم زتهارمو زحاوين سودان ون اب عغرغر بمهلاوان ندحنتهم كبلو حيزمم كم زلون كم زنغروم كم زحبره غاليصا كبز قصيله بعل بيتان بصوتون خباب 3 اوارح دهيات في دحر مصنح ኣብዚ እዋንስ ድማ ሸቕሎትን ጭንቀትን ስድራ ቤታት ዓሪጉ እታ ዝተረፈት ሓንቲ ብተስፋን ጸሎትን መጽባይ ከም ዝነበረት ክትገልጽ እንከላ ሃንደበት ግን በዓል ቤታ ብምድዋል ንሕና ብጣዕሚ ሕማቕ ኣለና እንተውጽና ኢልና ክንጽበ ጸኒሕና ንሶም ግን ሎሚ ጽባሕ ክብሉ ክሳብ ሕጂ ሕማቕ ኢና ዘለና ኣብ ጋሪር ስኬሪ ዝበሃል ቦታ 56 ሰባት ኣለዉ ኢልኩም የእዊልና ንሕና ነዛ ክንድውልውል ኣይንኽእልና ብኽንደይ ጸገሚና ቴሌፎን ንረክብ ብምባል ከም ዝተማሕፀና ሓቢራላ። ብድሕሪ እዚ ብዛዕባ ኩነታት እንዳሓተተት እንከላ ነቲ ኣብ ማሕበራዊ መራኸቢታት ሱዳናውያን زتزرقحه فيديو كم زرأيت يا قليصا بجكازي بجكا تمنيت كابتوم نتدرعن نتتصفعون زرأيو من اسيات قلب بنصر بيتسوام زلليو من لو حنت خاباتهم دما حوان عرك حوان كتلل زخالت ارتراوي تقمطيت كندا حوا محمد يا نسا حوا عبد الله محمد يبهال اما فلمتا ورا عسرت حدا نليبيا يلو تبغيسو كباديس ابا وصيو اما تمان كله رخيبه ينيره دحرزي اب سودان مساتوه اتيو زبل نسمع جن دهاي زبهال اينبرون صنيحم جن دويلهم سبت هاري منا سلازلو حكمنا كسب زود مسود تهدرات حيزنا علنا إلنا اتم سمسرتي كوصوم ديم غعزو كقصل ديو ولا حنت زفلت نجار اينبرن دحرز بسبسب نتمنيت مسرخبنايا بعل بيتي مسوم الله دحانيوم كونتات حماق سلازلو من قدسي النمبر نابش غراب كنملسكم يا إلومنا لو مسود تهدرات سودان علنا بوتا جن ابي كم زلنا اين فلطن اينا إلومنا إلاتن بمبال نتخونتات مع كنزينا بي بي سي حبير لا اذن كلته بيتسبن على اللي نزلوا ايرتراويان تم مبزحتهم ايرتراويان زخونو جن كاغل ايتيوبيان زركبوم سدتنياتات فلما مسيناي حيل سودان كم زنبرو كم زي فلطه حجب استزرغحي زلو تنقسقاس مسلغن مس حيلتات دعم السريع وي حيلتات قلطف دغف كم صنحو كم زفلطه حوا محمد تزاري بالا بجكا زدما نتوم اديس ابا خوينم زبغسوم دللتي مستوكسوم كاب ايدنا وصيام اب ايد منغس سلازاتو غعزوم كقصل ايكلنيو نحنا كنغبرن نخل ነገር የለን ከውነው ጾም አይንخلينا ዝብል ምላሽ ከም ተውሃቦሙን ተገሊጽላ። ابز حلفو قرابه معلتات ابتن كلات امحران تግራይን ዘከራخرو ከባቢታት መልዋት ተخሲ ድሕር መክያዶ ከምኡን ዘይተረጋገጸ ሓይልታት ትግራይ ናብ ኣላማጣ ኣትዮም ዝብል ጸብጻባት ይዘርጋ ሓብ ዘለወለ እዋን ፕሬዝደንት ግዚያዊ ምሕዳር ክልል ትግራይ ጌታቸው ረዳ ብዛዕባቲ ኣብ ደቡብ ትግራይ ዘጋጥም ዘሎ ኩነታት ኣመልኪቱ ብመንገዲ ዕላው ናይ ማሕበራዊ ገጻት ኢንተርኔት ሕሳባቱ ሓደ መግለጺ ዘርጊሕሎ ግዚያዊ ፕሬዝደንት ምሕዳር ክልል ትግራይ ጌታቸው ረዳ ዘርጊሕዋ ኣብ ዘሎ መግለጺ ኣብ ደቡብ ትግራይ ይኹን ኣብ ካልእ ተጎቢጦም ዘለው ግዝኣታት ትግራይ ዘሎ ምዕባለታት ኣመንጎ
መንግስቲ ፌደራልን ግዜያዊ ምሕዳር ክልል ትግራይን ወይ ሕወሓትን ዝተፈጥረ ጎንፂ ኣይኮነን። እዚ ስራሕ ናይቶም ጸላእቲ ስምዕ ፕሪቶሪያ ኮይኑ እቲ ስምዕ ኣብ ግብሪ ንኽውዕል ክልቲኦም ወገናት ስምዕ ፕሪቶሪያ ንዝገብርዎ ዘለዉ ጽምዶ ንምዕንቃፍ ዝግበር ዘሎ ፈተነታት ይድሕረ ምባል ክልቲኦም ወገናት ናይ ስምዕ ፕሪቶሪያ ድማ ኣብ ኣዲስ ኣበባ ተራኺቦም ብዛዕባ ዘሎ በድሆታት ዝፈትሕሉ መንገድታት ይዝትዩ ከም ዘለዉ እውን ገሊጹ። ንሱ ቀፂሉ ወላ እውን ከም ትልሙት ካብቶም ጸረ ፕሪቶሪያ ዝኾኑ ኣካላት ጎንፂ ክፍጠር ምትብባዕ ይግበር እንተሃለወ እቲ ቀንዲ ትኹረትና ግን ኣብ ሰላምን ዘተን እዩ ዘሎ ክብል ይጽሒፉ። ብኹናት ኣብ ትሕቲ ቁፅር ክልል ኣምሓራ ዝርከብ ምዕራብ ትግራይ ሓዊሱ ኣብ ሓያለ ከባቢታት ዘሎ ምስሓብ ዘይምፍትሑ ኣብ መንጎ ክልል ትግራይን ኣምሓራን ምትፍናን ፈጢሩ ከም ዘሎ ይፍለጥ። ኣብ ወረዳ ራያ ኣላማጣ ካብ ወርሒ ለካቲት ጀሚሩ ከዓ ብተደጋጋሚ ምልውዋጥ ተኹሲ ከጋጥም ጸኒሑ እዩ። ትማሊ ወፂኡ ኣብ ዝነበረ ዜናታት ድማ ካብ ቀዳም ጀሚሩ ንሰለስተ መዓልታት ውግእ ከም ዝተኻየደን ሓይልታት ትግራይ ከዓ ካብ ከተማ ኣላማጣ ኣብ ናይ 3 ኪሎ ሜትር ርሕቀት ከም ዝበጽሑን ተሓቢሩ ነይሩ እዩ። ኣብ ራያ ኣላማጣ ብክልል ኣምሓራ ዝተመዘዙ ሰበስልጣን ብዛዕባ እቲ ንሰለስተ መዓልታት ዝቐጸለ ግጭት ኣመልኪቶም ሂቦም ኣብ ዝነበሩ መግለጺ ድማ እቲ ካብ ክልል ትግራይ መጺኡ ዝበልዎ ዕጡቕ ሓይሊ ነቲ ሕጂ ኣዲስ ብርሃን ተባሂላ ትጽዋዕ ዘላ ቀበሌ ከም ዝተቆጻጸረን ጋርጀለ ዝበሃል ከባቢ ከም ዝሓዘን ናብ ኣላማጣ ከኣቱ ድማ 3 ኪሎ ሜትር ተሪፍዎ ኣሎ ክብሉ ሓበሬታ ሂቦም ነይሮም እዮም። ትማሊ ምሸት ከዓ ምስ ትግራይ ቅርበት ኣብ ዘለዎም ማሕበራዊ ገጻት ኢንተርኔት ተዘርጊሑ ኣብ ዝነበረ ዘይዕላዊ ሓበሬታታት ሓይልታት ትግራይ ናብ ኣላማጣ ኣትዮም ዝብል እዩ። ብወገን ግዜያዊ ምሕዳር ክልል ትግራይ ግና ነዚ ዘረጋግጽ ክሳብ ሕጂ ዝወፅእ ዕላዊ መግለጺ የለን። ፖሊስ ኣውስትራልያ ኣብ ልዕሊቲ ኣብ ምዕራብ ሲድኒ እትርከብ ኢየሱስ እቲ ሕያዋይ ጓሳ እትበሃል ኦርቶዶክሳዊት ቤተክርስትያን ኣሲርያን ዝበሃሉ ማሕበረሰብ ዘገልግሉ ካህን መርመሪ ኢማኑኤል ዝተፈጸመ መጥቃዕቲ ሃይማኖታዊ ድርኺት ዘለዎ ተግባር ግብሪ ሽበራ ይክብል ሰይምዎ። ፖሊስ ብዛዕባ ተፈጻሚ ኣመልኪቱ ድሕሪ ቀዳማይ መርመራ ኣውፂኡ ኣብ ዘሎ መግለጺ ኣብ ልዕሊቶም ካህናትን ምእማናን መጥቃዕቲ ዝፈጸመ ወዲ 16 ዓመት ኣብ ትሕቲ ቀይዲ ይእትዩ ከም ዘሎ ክገልጽ እንከሎ ብውሕዱ 4 ሰባት ንህይወት ሓደጋ ኣብ ዘይእቱ መጉዳእቲ ገጢሞም ኣሎ። እቲ መጥቃዕቲ ዝፈጸመ ውልቀ ሰብ እውን ተጎዲኡ ኣሎ ክብል ይገሊጹ። ፖሊስ ኣውስትራልያ ኣውፂኡ ኣብ ዘሎ ቀዳማይ ውጽኢት ምርመራ ናይዚ መጥቃዕቲ ወላ እውን ምርመራ እንተዘይተዛዘመ እቲ መጥቃዕቲ ካብ ሃይማኖታዊ ስነ ሓሳብ ዝተበገሰ ሃይማኖታዊ ጥሩፍነት ዝደፋፍኦ ግብረ ሽበራዊ ተግባር እዩ ኢልዎ። ሰብ መዚ ፖሊስ ኣውስትራልያ ሃይማኖት ናይቲ ነቲ መጥቃዕቲ ፈጺሙ ዘሎ ወዲ 15 ዓመት ዕላዊ ክገብሩ ከም ዘይደሊ እዩ ተገሊጹ። እዚ ይኹን እምበር እቲ ነቲ መጥቃዕቲ ዝፈጸመ ወዲ 15 ዓመት ነቲ መጥቃዕቲ ኣብ ዝፈጸመሉ እዋን በቶም ኣብቲ ቤተክርስትያን ዝነበሩ ተገልገልቲ ኣብ ትሕቲ ቁጽር ኣትዩ እንከሎ ዘርኢ ቪድዮ ተዘርጊሑ ዘሎ ኮይኑ ኣብቲ ቪድዮ ድማ ነቲ መጥቃዕቲ ንምንታይ ፈጺሙ ኣብ ዝተሓተተሉ እዋን ንናተይ ነቢ እንተዘይጸርፍ ነይሩ ኣነ ኣብዚ ኣይመጻኹን፣ ኣብ ሃይማኖተይ ኢዱ እንተዘይእቱ ነይሩ ኣነ ኣብዚ ኣይመጻኹን ክብል እዩ ዝስማዕ። ካህን መርመሪ ኢማኑኤል ኣብ ብዙሕ ካብ ስብከታቱ ብዛዕባ ካልኦት ሃይማኖታት ኣመልኪቱ እውን ክዛረብ ተሰሚዑ ዝፈልጥ ኮይኑ ኣብ ዝሓለፈ ዓመት ኣብ ወርሒ ታሕሳስ ከዓ ሓንቲ ብዙሕ ተዓዛቢ ኣብ ዝረኸበት ቪድዮ ኣብ ሓደ PPD ፖድካስት ዝበሃል ብኣሜሪካዊ ፓትሪክ ፔት ዴቪድ ዝዳሎ መደብ ቀሪቡ ብዛዕባ እምነት ምስልምና ኣብ ልዕሊ ኢየሱስ ክርስቶስ ዘለዎ ረኣያን ኣመልኪቱ ካብ ብዙሓት ተኸተልቲ እምነት ምስልምና ተቃውሞ ዘስዓበሉ ርእይቶ ሂቡ ነይሩ እዩ። ናይ ኣውስትራልያ ሓላፊ ትካል ስለያ ዝኾነ ማይክ ቡርገስ ብወገኑ ነቲ መጥቃዕቲ ኣመልኪቱ ሂቡ ኣብ ዘሎ መግለጺ እቲ መጥቃዕቲ ሃይማኖታዊ ድራኸ ዘለዎ እዩ ዝመስል ግን ምርመራና ንቕጽል ኣለና ኢሉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።